ቅንያቱ ቅንያት ሓድሽ ዓመት እዩ። ደስታ፣ ፌስታ፣ ሓጎስን ኩሉ ጽቡቕ ነገራትን እንምነየሉ ሓንቲ ዓመት ኣፋኒና ካልኣይቲ ደስ ትብል ተመኒና እንእትወሉ ዓመት እዩ ዘለናዮ ቅንያት። ቅንያት ምትዕድዳል ህያባት ከም ምዃኑ መጠን ድማ ህድሞና ነባሪት እቲ ናይ ቅድሚ ሕጂ ዝነበረ መደባታ ኣጠንኪራ ከም ብሓድሽ ካልኣይ ግዜ መጽያትኩም ኣላ። ናይ ፈለማ ዕዱም ኣለና ኣብዛ መደብ እዚኣ። ናይ ፈለማ ዕዱም ቀዳመይቲ ህያብ 65 ኢንች ቴሌቪዥን እያ። ሓጻቢት ናይ 16 ኪሎ። ንእሽተይ ሓጻቢት ናይ 2.5 ኪሎ። 43 ኢንች ቴሌቪዥን፣ ሴድያ ናይ ቆልዓ። ፎርኖ 60 ብ90። ስድራ ቤታዊ ሌላ መቸም ኣይብለካን እዩ፣ ምክንያቱ ኣቐዲምካ ቅድሚ ቅሱን እውን ነቲ ስድራ ቤት ኢኻ ትፈልጦ። ሕራይ ኣሪ ሓወይ፣ መርዓ ሓሊፉ ቦኽሪ ውላድኩም እውን ስዒምኩም ኢኹም። ናይ ቅሱን ስምዒት ከመይ ነይሩ መጀመርታ? እስኻ ኸ ኣቦነት ከመይ ረኺብካዮ? ምክንያቱ ወሊድካ ፈትኖ ዝብል ብሂል ናይ ዓበይቲ ኣቦታትና ኣሎ እሞ፣ እስከ እዚ ኩሉ ኣተኣሳሲርካ ምልስ። ነደይ ዝናፍቐላ ዝነበርኩ ኩነታት ከኣ እዚኣ ከኣ ብፍሉይ ዘክረኒ። ዝገርመኪ ሄሉ ሓፍተይ፣ መድረኽ ዓቕሚ ይሓትት እዩ፣ ተጻዋርነት ይሓትት እዩ፣ ብቕዓት ይሓትት እዩ፣ ውሽጣዊ ስምዒታትካ ሓቢእኻ ኢኻ ትሰርሖ። ኣብ ገሊኡ ተሪር መድረኽ ኣሎ፣ ኣዝዩ ተሪር መድረኽ፣ ኩሉ ሰብ ዝበኽየሉ ዝነብዓሉ ኣሎ። ማእከለይቲ መበገሲት። ዕጫይ ክፍትን እየ፣ ብግንባረይ ክኸይድ እየ። ኣነስ ገንባረይ እየ ተልካ ካብ ኢልካ ልዕሊኡ ክበጽሓካን ትሕቲኡ ክበጽሓካን ኣባኻ እያ ትምርኮስ ማለት እዩ። ትሪኣ ኣለኻ፣ ክንደይ ሽምዓት እያ ግንባር ኣበይ ክርከባ? ደሓን ስዑም እግሪ ከኣ ትኸውን መን ፈልጥ። ስዑም እግሪ ከኣ ትበሃል ኣለና። እዋይ ራኪቲ። ኩሉ ሪኤ፣ it's really amazing። ብጣዕሚ ፈትየ ኣለኹ። ክገልጾ ከለኹ ይሓጽረኒ ኣሎ፣ እቲ ትግርኛ ይሓጽረኒ ኣሎ። ራኪተይ፣ I love my culture። ህዝብና ጥዑም እዩ። ፍቕሪ ኣለዎ፣ ሓጋዛዮ። ዲና ዕጫታት ናርኣዮ። ኣዝዩ ብዙሕ እዩ። ራኪተይ ረኣዮ ከዓ ኢልክኒ። እወ፣ ረኣዮ። እንታይ ኣሎ እሞ ውሽጢ ዘይፈልጦ? ኣብዚ ውሽጢ እንታይ ኣሎ ኣይትፈልጥን ኢኻ ኣሮን ሓወይ። ምናልባት ሓጻቢት፣ ቴሌቪዥን፣ 65። ፎርኖ። 65፣ ፎርኖ፣ 60 ብ60፣ 60 ብ90። ጥርሑ ባኮ። ጥርሑ ባኮ። ጥርሑ ባኮ እንድሕር በጺሓትካ ኸ? እዚኣ ጆሮ ኣሎ። እዚኣ እባ። ድሕር በጺሓትካ ጥራሕ ኸ ራኪ ሓፍተይ። ጥራሕካ ትኸይድ። ክንደይ ዕድል እየን ዘለዋ? ንሕና እቲ ብሩኽ ገጽካ ርኢና፣ ንሕና እስኻ ኸኣ ንዓና ርኢኻ ትኸይድ። እዚኣስ እሞ እዚኣ ኣልዒለ ደይ ከይተገድሽኒ ዳ። ሓንቲ እያ። ተገድሽኒ ዳ፣ እዚኣ ሒዘ ደይ ሓንቲ እያ። ጽቡቕ ዕድል፣ ኣዝየ ጽቡቕ ዕድል እየ ዝምነየልካ ኣብ 2025። ኣልዒልካ ኢኻ ግን። ወልዒል እያ። ምምላስ ፍቀድ እዩ ካብዚ። ውይ፣ ከፊትዋ! ከፊትዋ! ራካ ሓፍተይ፣ ኣነ እብለክን ኣለኹ። ወይ ጅሮ ኣሎ፣ ወይ ዜዳ ቆልዓ እንድሕር ኮይና፣ ደጊመ ፍትዋትን ክቡራትን። ኤላ ዓይነይ። ሕጂ ደኣ ንህለኪ በቃ ኣብ ህድሞና ሾው እንደ ዘለኹ፣ ኣብ መደብ እየ ዘለኹ። ወዲና ኢና ሕጂ። ሕጂ ክመጽእ እየ። መድረኽ ክንመርሕ ዝኸድና ከምቲ ዘዕለልኩኺ ካልእ እዩ ኮይኑ ጸኒሕኒ። ናይ ዕጫ፣ ናይ ህያባት መደብ ናይ ሓድሽ ዓመት እያ ህድሞና ነባሪት ሰሪዓ በዓል ራኪ ሓፍተይ ሄሉ። ሕጂ ኣነ ጋሻ ኮይነ ብኣ ተዓዲመ። ዕጫ ኸኣ ጌርና፣ በዓል ጅሮ ኣሎ። ሴዳ ናይ ቆልዑት ከምቲ ናይ ሉሉ ጓለይ ብቐዳማይ ዝገዛእናዮ።